ሰላም ሰዓትኩም ይሁን ዝከበርኩም ነዚ ቪዲዮ ዝትሪኡ ዘለኹም ኩላትኩም ቤተሰብ ናይዚ ቻናል ኣብ ዝሓለፈ ቁሩብ መዓልታት ብዛዕባ ስኪን ኬር ዝምልከት ሓፃር መእተዊት ቪድዮ ሰሪሐ ነይረ ሎም መዓልቲ ብዛዕባ ኣብቲ ቪድዮ ዝጠቀስኩም ሓደ ፕሮዳክት ብከመይ ክንጥቀመሎም ንክእል ዘርኢ ቪድዮ ሰሪሐ ኣለኹ ክሳብ ወዳእታ ምሳይ ክትፀንሑ ይዕድመኩም የቀንየለይ ናባጠቃቀማ እዚ ፕሮዳክት እዚ ክንመጽእ ከለና ኩሉ ሻዕ ገጽና ቅድሚ መሓዝና ኢድና ክንሕሰብ ኣገዳሲ እዩ ኣእዳውና ዝተፈላለዩ ቫይረስን ባክቴርያን እንተድኣ ብቁፅሪ ርኢናዮ ማዕረግ ቁፅሪ ህዝቢ ዓለም ዝኾኑ ባክቴርያን ቫይረስን ካብ 2 ክሳብ 3 ሰዓታት ንዝኣክል ግዜ ኣብ ኢድና ክጸንሑ ይኽእሉ እዮም ስለዚ ኢድና ኣፅሪና ብሳሙና ክንሕሰብ ኣገዳሲ እዩ ዝቅፅል በቲ ክሊንሰር ወይ ድማ መሕሰብ ገጽ ሳሙና ጌርና ገጽና ምሕሳብ እዩ ቅድሚ ገጽና ምሕሳብና ግን ዝኾነ ነገር ኣብ ገጽና ቅድሚ ምግባርና ገጽና ብማይ ክነጠልቅ ኣለና እንተድኣ ኣብ ንቁስ ገጽና ዝኾነ ፕሮዳክት ንገብር ኣለና ኮይና ቆርበትና ክኩታእ ይክእል እዩ እዚ ንጥቀሞ መሕሰብ ገጽ ቁፅሪ ሓደ እዩ ክልተ ዓይነት ኣለና እቲ ሓደ ናይ ኣሊቬራ ክሊንሰር እዩ እቲ ካልኣይ ድማ ሲትረስ ክሊንሰር እዩ ስለዚ ነቲ ኣሊቬራ ክሊንሰር ኣብ ግዜ ዊንተር ክንጥቀመሉ ወይ ድማ ዛሕላብ ዝኾነሉ ግዜ ነቲ ሲትረስ ክሊንሰር ድማ ኣብ ግዜ ሳመር ወይ ድማ ሙቐት ኣብ ዝኾነሉ ግዜ ክንጥቀመሉ ዝበለፀ ውፅኢት ንረክበሉ ማለት እዩ ነቲ ሓደ ፕሮዳክት ኣብ ግዜ ሳመር ነቲ ሓደ ድማ ኣብ ግዜ ዊንተር ንጥቀመሉ ምክንያት ቆርበትና ኣብ ግዜ ቁሪ ኣብ ዝኾነሉ ነፋስ ኣብ ዝኾነሉ ግዜ ሙቐት ኣብ ዝኾነሉ ግዜ ዝተፈላለየ ዓይነት ክንክን ስለ ዘድልዮ እዩ ብመሰረት እዚ ድማ ኣብቲ ናይ ኣሎ ክሊንሰርን ሲትረስ ክሊንሰርን ደሎ ትሕዝቶታት ኦይልስ ይፈላለ ማለት እዩ ስለዚ ነቲ ኣሎ ክሊንሰር ተጠቂመ ይሓስብ ኣለሁ ገጽ ሕጂ ገጽና ኣብ ኮተን ወሲድና ኣብ ኢድና ኣብ ንእሽተይ ክሊንሰር መሕፀቢ ጌርና ብራውንድ ሰርኩላር ሞሽን ወይ ድማ ዳርጋ ከምዚ ማሳጅ ከም ምግባር ኩሉ ገጽና ኣፅሪና ንሓፅቦ ንዝኾነ ኣብ ገጽና ንገብሮ ፕሮዳክት ኣብ ክሳድናን ኣብ ኣፍ ልብና ክንገብሮ ንክእል ኢና ስለዚ ክሳደይን ኣፍ ልበይን ብተመሳሳሊ መገዲ ኣብ ጡጥ መፅረይ ሳሙና ገይረ ብሰርኩላር ሞሽን ጀንትሊ ከም ማሳጅ ንገብሮ ብሰርኩላር ሞሽን ገይረ ይሓፅቦ የፅርዮ ገጽና ክንሓስብ ከለና ማይ ዝሁል ወይ ድማ ልብጥ ዝበለ ማይ ክንጥቀም ተመራፂ እዩ እዚ ዝኾነሉ ምክንያት ማይ ወይ ኣብ ገጽና ብተፈጥሮ ዘለዎ ኦይል ወይ ድማ ቅብኣት ኣብ ዘይእዋኑ ከልግሶ ብምክንያት እዚ ድማ ገጽና ክነቅጽ ይኽእል እዩ ስለዚ ማይ ዝሁል ተመራፂ እዩ በቲ ክሊንሰር ምስ ተሓፀብና ገጽና ማይ ፅሩይ ጌርና ገጽና ንሓፅቦ ፅሩይ ሽጎማ ነገርና ነንቅሶ ገጽና ብክሊንሰር ክንሓስብ ከለና ከባቢ ዓይንና ከንፈርና ምሕፃብ ወይ ድማ ምፍሕፋሕ ኣየድልዮን እዩ ምክንያቱም ኣብ ከባቢ ዓይንናን ኣብ ከንፈርናን እቲ ቆርበትና ኣዝዩ ረቂቅ ስለ ዝኾነ ብዙሕ ምፍሕፋሕ ኣይፈቱን እዩ ካብኡ ብተወሳኺ ብዙሕ ኦይል ግላንድ የብልናን ኣብ ከባቢ ዓይንናን ኣብ ከንፈርናን ስለዚ ብዝተፈለየ ሴንሲቲቭ እዩ እቲ ከባቢ ጥንቃቐ ከዓ ይደሊ ሰኢብና ንጥቀሞ ፕሮዳክት ፒውሪፋይንግ ሚንት ማስክ እዩ ነዚ ማስክ እዚ ካብ ሰሞን ካብ 2 ክሳብ 3 ግዜ ክንጥቀመሉ ንክእል ኢና ከከምቲ ዓይነት ቆርበትና ማለት እዩ እንተድኣ ንቁስ ቆርበት ኣለና ኮይኑ ኣብ ሰሞን ሓደ ወይ 2 ግዜ እንተድኣ ኦይሊ ቆርበት ኣለና ኮይኑ ወይ ድማ ቅብኣታዊ ቆርበት ኣለና ኮይኑ ድማ ካብ 2 ክሳብ 3 ግዜ ኣብ ሰሞን ክንጥቀመሉ ንክእል ኢና ኢድና ፅሩይ ምዃኑ ምስ ኣረጋገፅና ኣብ ጫፍ ኣጻብዕትና ንእሽተይ ካብቲ ሚንት ማስክ ወሲድና ኩሉ ክፋል ገጽና ከባቢ ዓይንናን ከንፈርናን ገዲፍና ንለኽዮ ማለት እዩ ከባቢ ዓይንናን ከንፈርናን ዘይንለኽየሉ ምክንያት ከምታ ቀዲመ ዝበልኩ ቀዳማይ ሴንሲቲቭ ስለ ዝኾነ እቲ ቆርበትና ኣብኡ ረቂቕ ስለ ዝኾነ ካልኣይ ድማ ኦይል ግላንድ ስለ ዘይብሉ ዝገደደ ከንቅጾ ስለ ዝክእል ነቲ ክፋል ቆርበትና ማለት እዩ ካብኡ ብተወሳኺ ኣብ ከባቢ ክሳድናን ኣብ ከባቢ ኣፍ ልብናን ዝኾነ ኣብ ገጽና ንገብሮ ፕሮዳክት ክንገብሮ ተመራፂ እዩ ስለዚ ንክሳድናን ንኣፍ ልብናን ንለኽዮ
ጥቅምዝ ማስክ እንታዩ ማስክ እንታዩ ዝገብረና ኣብ ቆርበትና ንዝርከቡ ዝተፈላለዩ ኢምፒዩሪቲስ ወይ ድማ ኣብ ቆርበትና ክህሉ ዘይግብኦም ክነልግሶም ዝግባአና ብቀጻሊ ካብ ቆርበትና ክነልግሶም ዝግባአና ነገራትን ኣብ ግዜ ፕሬሸር ኣብ ዝህልወና ግዜ ድማ ንቆርበትና ካብ ኣቀን ንላዕሊ ኦይል ወይ ድማ ቅብኣት ዘምርቶ ንቆርበትና ሓሳይ ስለ ዝኾነ ነቲ ኦይልን ዘድሊ ኦይልን ኣብ ቆርበትና ዝርከቡ ኣገደስቲ ዘይኮኑ ወይ ድማ ክነልግሶም ዝግባአና ነገራት ካብ ቆርበትና ከልግሰልና ይሕግዘና ብተወሳኺ ኣብዚ ማስክ ዝርከብ ሚንት አንታይ ባክቴሪያል ኢፌክት ኣለዎ ስለዚ ንቆርበትና ጥዕና ክህልዎ ይኽእሉ ማስክ ኣብ ገጽና ምስ ገበርና ካብ 10 ክሳብ 15 ደቂቃ ንዝኸውን ግዜ ክንገድፎ ኣለና ምክንያቱ ንክነቅጸልና ማለት እዩ አይዲያሊ ኩሉ ኣብ ገጽና ናብ ክሳልና ዝገበርናዮ ማስክ ብሓንሳ ክነቅጽ ኢልና ንሓስብ ኩሉ ሻዕ ግን ከም ኣይኮነን ሓደ ግዜ ገሊኡ ክፋል ናይ ገጽና ቀልጢፉ ክነቅጽ ገሊኡ ድማ ግዜ ክወስድ ይክእል እዩ እዚ ድማ እንታይ የርእየና ናይ ክፋል ገጽና ኦይሊ ኔቸር ከም ዘለዎ ወይ ድማ ቅብኣታዊ ብብዝሒ ቅብኣት ከም ዘለዎ ናይ ክፋል ገጽና ድማ ንቁዝ ከም ዝኾነ ወይ ድማ ዝተሓተ ኣቀን ቅብኣት ከም ዘለዎ ክንፈልጥ ንኽእል እዚ ድማ ሞይስቸራይዘር ኣብ ንገብረሉ ግዜ ኣበይ ናይ ክፋል ገጽና ተወሳኺ ሞይስቸራይዘር ክንገብር ኣለና ክንፈልጥ ንኽእል ማለት እዩ ስለዚ ነቲ ዝነቀጸ ማስክ ብጡጥ ገይረ ለላዕሊኡ ምሰልገስኮ ማይ ዝሁል ገይረ ይሓጽቦ ማለት እዩ ናይ ክሳደይ ከምኡ ገይረ ኣለኹ ናይ ገጸይ እውን ከምኡ ገይረ ከጽሬ ነዚ ማስክ እዚ ከከምቲ ዓይነት ቆርበትና ኣብ ሰሞን ካብ 2 ክሳብ 3 ግዜ ክንጥቀመሉ ንኽእል ኢና እንተዳ ኦይሊ ወይ ድማ ቅብኣታዊ ገጽ ለና ኮይኑ ኣብ ሰሞን 2 ግዜ ወይ 3 ግዜ እንተዳ ንቁጽ ኮይኑ ቆርበት ገጽና ድማ ሓደ ግዜ ወይ 2 ግዜ ንጥቀመሉ ማለት እዩ ማስክ ኣብ ዘይንገብረሉ መዓልቲ ስክራብ ጌርና ነቲ ኣብ ቆርበትና ዝርከብ ዴድ ስኪን ክነልግሶ ኣለና ነዚ ሎም መዓልቲ ነዚ ማስክ ስለ ዝገብር ዘለኹ ነቲ ስክራብ ኣይገብርን ኣብ ካልእ ቪድዮ ግን ስክራብ እንታይ ጥቅሙ ብከመይ ክንጥቀመሉ ዝብል ቪድዮ ክሰርሕ ነቲ ማስክ ኣጽረይ ካብ ገጸይ ምስ ሓጸብኩ ማይ ዝሁል ገይረ ዝሓጽቦ ብጽሩይ ሽጎማነ ገጸይ የንቅጾ ገጸይ ክትንክፎ ከለኹ ኣዝዩ ልስሉስ ጽሩይ ከም ዘሎ ይርዳእኒ እዚ ነቲ ማስክ ኢፌክት እዩ ስኢብና ንጥቀሙ ፕሮዳክት ቶነር እዩ እዚ ሕጂ ንጥቀመሉ ዘለና ቶነር ኣልኮል ፍሪ እዩ ኣዝዩ ኣገዳሲ እዩ ኣልኮል ፍሪ ዝኾነ ቶነር ክንጥቀም ቢካዝ ኣልኮል ዘለዎ ቶነር ንቆርበትና ጽቡቕ ስለ ዘይኮነ ቶነር እንታይ ዝገብረልና ኣብ ርእስን ቆርበትና ሃይድሬት ዝገብሮ ወይ ድማ ከይነቅጽ ዝሕግዞ ብተወሳኺ ስኢብና ኣብ ቆርበትና ንገብሮም ፕሮዳክትስ ነቲ ሞይስቸራይዘር ድዩ ካልእ ስኢብና ንገብሮም ነገራት ቆርበትና ብቀሊሉ ንክቕበሎም የዳለዎም ዝቅጽል ላይን ሚኒማይዚንግ ሴረም እዩ ቁጽሪ 3 እዚ ሴረም እዚ ንዝበዝሕ ብፍላይ እድሜና ካብ 30 ዓመት ጀሚሩ ንዘለና ሰባት ኣዝዩ ኣገዳሲ እዩ እዚ ላይን ሚኒማይዚንግ ሴረም ሞይስቸራይዘር ኣይኮነን እንታይ ደኣ ዝተፈላለየ ኮንዲሽን ናይ ቆርበት ኮንዲሽን እንተደኣ ኣለና ኣብ ቆርበትና ዝተፈላለየ ነገራት እንተደኣ ኣለና ኮይኑ ወይ ድማ ቆርበትና ብዘይ ግዚኡ ሪንክልስ ወይ ድማ ናይ ምጭምዳድ ነገር ዘርኢ እንተደኣ ኮይኑ እንተደኣ ደል ዝገብር ኮይኑ ወይ ድማ እቲ ብተፈጥሮ ንዘለዎ ቫይብራንት ዝኾነ ኔቸር እንተደኣ ዘይብሉ ኮይኑ ነዚ ላይን ሚኒማይዚንግ ሴረም ምስ ንጥቀም ነቲ ናይ ተፈጥሮ
ጥዕና ዘለዎ መልክዕ ዘለዎ ቆርበትና ሪስቶር ይገብሮ ወይ ድማ ናይ ጥዕና ዘለዎ መልክዕ ንክህሎ ይኽእሎ ማለት እዩ እተን ቅድሚ ሕጂ ክንጥቀመን ዝፀናሕና ፕሮዳክትስ ኣብ ከባቢ ዓይንና ኣብ ከንፈርናን ክንገብሮም የብልናን ኢለ ክዛረብ ፀኒሐ ነዚ ሴረም ግን ኣብ ከባቢ ዓይንናን ኣብ ከንፈርናን ክንገብሮ ንክእል ኢና ኩሉ ገፅና ማለት እዩ ዝቅፅል ፕሮዳክት ቁፅሪ 4 ዝብል ኮይኑ ክልተ ቁፅሪ 4 ፕሮዳክት ኣሎ እቲ ሓደ ፈርሚንግ ኣይ ጄል ዝብል እዩ እቲ ካልኣይ ድማ ኣይ ክሪም ዝብል እዩ እዚ ፕሮዳክት እዚ ንዝኾነ ልዕሊ 20 ዓመት ዝገበረ ሰብ ሪኮመንድድ እዩ ከምቲ ኣቀዲምና ዝበልናዮ ኣብ ከባቢ ዓይንና ኦይል ግላንድ ወይ ድማ ዘይት ዘመንጩ ግላንድ ስለዘይብልና ነዚ ኣይ ክሬም ምግባር ነዚ ኣይ ጄል ምግባር ነቲ ኣብ ከባቢ ዓይንና ንዝርከብ ቆርበት ሞይስቸራይዝ ንምግባር ይሕግዘና ማለት እዩ እቲ ፈርሚንግ ኣይ ጄል ዝብል ካብ ኪከምበር ዝተሰርሐ ኮይኑ ንምእዛዝ ከባቢ ዓይንና ብተወሳኺ ድማ ኣብ ከባቢ ዓይንና ኣብ ታሕቲ ንዝወፅእ ምፅላም ወይ ድማ ዳርክ ሰርክል ኣብ ትሕቲ ዓይንና ዝወፅእ ክሕግዘና ይክእል እቲ ኣይ ክሬም ድማ ካብ ማክደማይን ኦይል ዘለዎ እዩ ስለዚ ነቲ ኣይ ጄል ንሆ ክንገብሮ ነቲ ኣይ ክሬም ድማ ኣብ ናይ ምሸት ስኪን ኬር ሩቲን ክንገብሮ ተመራፂ እዩ ኣብ መወዳእታ ንጥቀሞ ፕሮዳክት ቁፅሪ 5 ይብል ሞይስቸራይዘር እዩ ክልተ ዓይነት ሞይስቸራይዘር ኣለና ሓደ ዴሊ ሞይስቸራይዘር ዝብል ንሆ ንጥቀመሉ ሓደ ድማ ናይት ክሬም እዩ ምሸት ንጥቀመሉ ሞይስቸራይዘር ማለት እዩ እዚ ሞይስቸራይዘር እዚ ዝበለፀ ዝገብሮ ሰንስክሪን ስለ ዘለዎ እዩ ቆርበትና ከልቲፉ ካብ ዝኣርገሉ ምክንያት ሓደ ካብ ብሰንኪ ካብ ፀሓይ ድመፁ ጩራታት ወይ ድማ ሰንሬይዝ ኣብ ቆርበትና ደብፅህዎ ጉድኣት እዩ ስለዚ ሰንስክሪን ዘለዎ ሞይስቸራይዘር ንጥቀም ኣዝዩ ኣገዳሲ እዩ ፅቡቅ እዩ ስለዚ ኩሉሻ ሰንስክሪን ዘለዎ ሞይስቸራይዘር ብፍላይ ድማ ከምዚ ሕጂ ንጥቀሞ ዘለና ብተፈጥሮ ካብ ዝርከቡ ነገራት ዝተሰርሐ ምዝኸውን ንቆርበትና ኣዝዩ ሓጋዝን ጠቃሚ እዩ እካ ሰንስክሪን እዚ ሞይስቸራይዘር እዚ UVA ከምኡን UVB ካብ ዝበሃሉ ናይ ፀሓይ ጩራታት ፕሮቴክሽን ይህበና እዩ እዚ ካብ ኣብ ውሽጢ ገዛን ካብ ደገን ካብ ዝርከብ ናይ ካብ ብርሃን ናይ ንዝመፁ ሬይስ ፕሮቴክሽን ይህበና ማለት እዩ ስለዚ ቆርበትና ኣብ ዘይግዚኡ ንከይዓርግ ዝሕግዝ ዝተፈላለየ ብተፈጥሮ ዝርከቡ ቅብኣታት ኣለዎ በዚ መንገዲ እዚ ንገፅና ተፈጥሯዊ ብዝኾኑ ቅብኣታትን ትህዝቶታትን ክንከናኸኖ ንክእል ማለት እዩ ንሎሚ ወዲና ኣለና ኣብ መወዳእታ ነዘን ሕጂ ከሪእኩም ዝፀናሕኩ ፕሮዳክት ኣብ ታሕቲ ኣብ ትሕቲ እዚ ቪድዮ ኣብ ዝርከብ ሊንክ ክትረኽብዎም ትኽእሉ ኢኹም ብከመይ ክትእዝዝዎ ትኽእሉ ድማ ከሪእኩም እየ Is that it? Yeah, now pause it.